Eritrea's army isn't marching, it's whispering. No tanks, no airstrikes, just silent fingerprints on Ethiopia's burning north. From Waldea to the Red Sea, the war may already be underway. Only this time, it's being fought in the shadows. Guns are firing in Amhara, the whispers are rising in Addis, and the smoke is drifting all the way to Asmara. Ethiopia says Eritrea isn't just watching, it's funding, arming, and fighting on Ethiopian soil. So the question shaking the horn tonight, is Eritrea waging war, just not at home? كم نريد لنا إثيوبياويان almost نتي كوينات إرترا أتياتولا زول بروباغندا ناتهم بزسف عمل كيز دفزلو نعو كم وزبلهم زلو كنا تادما حدا كابتي فانوس قبرو زلو معباليو ጎንደር ከወሎና ከሸዋም የፋኖች መልእክት ለመላው ኢትዮጵያውያን እየደረሰ ነው። በአማራ ክልል የሚካሄደው የሉና ተጋድሎ ተጠናክሮ በቀጠለበት በዚህ ሰሞን ላይ ትልልቅ ድሎች የፋኖ ኃይሎች እያስመዘገቡ ይገኛሉ። ኮንን ከተማ ያዙ፣ ጋሸናም እንደዚሁ በቁጥጥር ስር መግባቷ እየተነገረ ነው። ሌሎች አካባቢዎችም እንደዚሁ ነገ ከነገ ወዲያ እዝን ሪዮ ዘለና እቲ ጋሸና ዝበሃል ፋኖ ነቲ ጋሸና ኣውሒሱ ሒዙሉ ኣብ ዘሎ ኩነታት ኢና ንርኢ ዘለና እቲ ጋሸና ዝበሃል ግንባር ድማ ከምቲ ወትሩ ንሪዮ ብዙሓት ኪላታት ናይ ኣምሓራ ይኹኑ ናይ ኩሉ ዓለም ዝዛረበሉ ዘሎ ኣርእስቲ እዩ ቢካዝ at the end of the day ባዕላቶም ኢትዮጵያውያን እንዳ ትበልጣለች ጀነራላት ናይ ኣብ ቀደም ዝዛረብዎ ጋሸና ከመቀሌ ትበልጣለች ባጫ ደበሌ ነው አይደል ሲፎክሪ ነበረው ለወያኔ ጋሸና ከመቀሌ ትበልጣለች እና ጋሸና ቁልፍ ስትራቴጂካዊ ቦታ ነው። ጋሸና መያዝ በአጠቃላይ ኢትዮጵያ ውስጥ ላለው ወታደራዊ የበላይነት ሚዛን እንት ማስጠበቂያ ቦታ ነው የሚል እንትን ያለው እንግዲህ እዚ ኣብ ግዜ ኩናት ናይ ኣምሓራ ዝነበረ ኣብ ኩናት ናይ ትግራይ ዝነበረ ባጫ ደበሌ ዝተዛረበ እዩ ብዛዕባ እቲ ስትራቴጂካዊ ኣገዳስነት ናይቲ ጋሸና ዝበሃል ዘሎ ቦታ ማለት እዩ እዚ ከዓ ባዕሉ ዝተዛረበ ምዃኑ ደጋጊምና ምስተውዓሉ ስለምታይ ካብ መቐለ ንህወሓት ኣብቲ ዋንቲ ካብ መቐለ ንላዕሊ ጋሸና ተገድሶም ምክንያቱ ንኢትዮጵያ ብኩሉ መንገዲ ንክቋፅርዋ ንክበታትኽዋን ስለዝሕግዞም ኩናት ድማ ኣዝዩ ከቢድ ዝኸውን እናበለ ይዛረብ ስለዚ ነታ ልክዕ ከምኣ ዝበልዋ ንኢትዮጵያ ክንድምንታይ ከም ከቢዱ ዝፈልጥ ፀላኢ ከም ዘለዎም ዝርድኦም ዘሎ ብፍላይ ኣብይ ኣሕመድ ሕጂ ነዚ ጋሸና ንምምላስ ብዙሕ ሰራዊት ተንቀሳቀስ ከም ዘሎ እዩ ዝንገር ዘሎ ድሓን እቲ ዕላማ እንታይ ምዃኑ ክንርኢና ኣብዚ ባዕሎም ዝብልዎ ዘሎ ስምዑ ዳየነውም ከሆነ ከባህር ዳር ጦር ወደዛ እያስገባ ይገኛል። አሁን የምንመለከተው ቪዲዮ ከባህር ዳር የተላከልን ነው። እንደ መታየው በጣም ከፍተኛ ወታደራዊ ካሚዮኖች መሳሪያዎችን የጫኑ ሬሽን የጫኑ ሰራዊት የጫኑ ከባህር ዳር በጎንደር መስመር ወደ ወሎ እያመሩ እንዳለ ነው የሰማነው። ምናልባት መንገድ ላይ የመቆረጥ እድል ወይም ደግሞ አደጋ ይገጥማቸዋል ተብሎ ነው የሚጠበቀው። ይሄ መረጃ ይደርሳቸው የፋኖ ኃይሎች እንግዲህ ስራቸውን እየሰሩ እንደሚገኙ ይጠበቃል። ግን ከመኮድ ካምፕ ከፍተኛ እንታይም ዝብል ዘለው ኣብይ ኣሕመድ ካብ ባህር ዳር ይኹን ካብ ካልእ እቲ ዘሎ ቦታታት ናቱ ወታደራዊ ዓብይ ወታደራዊ ምንቅስቃስ ነዛ ከተማ እዚኣ ንምምላስ ይፅዕር ከም ዘሎ እዮም ዝነግሩ ዘለው እዚ ከዓ ከም ርዱእ ጌርካ ኢኻ ትወስዶ ምክንያቱ ልዑል ስትራቴጂካዊ ኣገዳስነት ዘለዎ ቦታ ከሲሩ እንተሎ ሓይሊ እንተለዎ ኮይኑ መጀመርያ ነዚ ከማልስ ክፍትን ነዚ ከማልስ ዘይክእል እንተኮይኑ ድማ it's obviously clear ዝንጹር ነገር የኣብይ ኣሕመድ has no power حيلي يبلون ميليتاري وتهدراو عقمناتو رموسي مالتي مغنياتو بينات كل جزء استراتيجيكا بوتان تحريس كاترايو زغصل ويون نويح زغيب لأنه كل دما نستراتيجيكا بوتايو تزعبي مسوات زغفت سلامتاي نعون تحريس كان سلاي تبوتكو سلازلغا ስለዚህ ነዚህ ከማለት ዘይክ እንትኾይኑ ኣብይ ኣሕመድ ዓቅምኹም ዘይብሉ ንዓለም ዘፍልጥ ኩነታት እዩ ብግምጣሉ ገለገለ ሰብ እንታይ መረዳእታ ኣሎ እቲ ፋኖ ዝበሃልቲ ተመሊሱ ዝመጽእ ከምዚ ካብ ኣዲስ ካብ ክልል ኣምሓራ ካብ ጎጃም ድዩ ካብ ወሎ ድዩ ካብ ጎንደር ድዩ ካብ ካልእ ተበጊሱ ተኣኪቡ ንኣዲስ ኣበባ መጽዩ ንኣቢ ዝኣልዮ ዓይነት ኣተሓሳስባ እዩ ዘሎ እቶም መራሕቲ ናይ ፋኖ ግን እንታይ ይብሉ ኣለዉ ኣብዚ ስምዑ it's just crazy ምክንያቱ ቅድሚ ዝተወሰነ ግዜ ዓመትን ፈራሃን ኣምሓሩ ከምዚ ኢሎም ኣብ ጎደናታት ክዛረቡ ከለዉ ይላገፁሎም ነይሮም እዮም እዚ ዝክርዎ ተኮይንኩም እየመቱ ነው
እዚ ዘረባ እየመጡ ነው ዝበሃሉ ዘለው ፋኖ እዮም ነይሮም ይመፁ እዮም ዘለው ናበሉ ኣብቲ ናይ ማራቶን ናይቲ ከተማ ዝበሃል ቅድሚ ዓመት ቅድሚ 2 ዓመት ከምዚ ኢሎም ዝዝምሩሎም ዝነበሩ እዩ ኣብቲ ግዜ እቲ ዓቕሚ ይረኸቡን ወል ህዝቢ ክሳዕ ክንዲዚ ድሕሪኻ ራሊ ክገብር ምሳኻ ከይተፈቲኑ ይድግፈካ እንተሎ ምዕዋትካ ይተርፍን እዩ እቲ ዓወት ድማ ኣዘዚያ ትገረመትን እያ ስምዑ ኣብዚ የኢትዮጵያ ህልውና የተከበረው አርበኞቹ ጣሊያንን ያሸነፉት እኮ እነ ራስ አበበ አረጋይ በሸዋ ተራሮች እነ በላይ ዘለቀ በሶማ በለምጨን በሌላው የጎጃም አካባቢ ራስ አሞራው ብነ በወልቃይትና በጎንደር ጀነራል ኃይሉ ከበደ በወሎ ተራሮች ተዋግተው ነው አዲስ አበባ ላይ እንኳን ውጊያ የሚደረገው አይደል የሆነ ችቦለት ለኩሶ ለድግስ አይደለም የምትሄደው የ4 ኪሎ መንበረ ስልጣን የምትነቀንቀው የምታሸንፈው እዚህ ነው የምታሸንፈው ዘበኛውን ሰራዊቱን በመምታት ነው እንደዛ ሊያሸማቅቁ በሚሞክሩ ሰዎች እንዳትሸወኑ የደርግ ጦርነት በከፍተኛ ደረጃ ሽፍት ያደረገው ሽሬ ላይ 604ኛ ኮር የሚባለው ሰራዊት ሲደመሰስ ነው ታውት ያን ሩቅ አንሄድም ጀሲ የሰፈረ የብልጽግና ካድሬ የተጨነቀው እኮ ግዳን ሙጃ ያለው ሰራዊት ሲመታ ነው ኤግዛክትሊ ሕጂ ትሰምዕዎ ዘለኹም እዚ እቲ ስትራቴጂው ሳክት ከም ዘይኮኑ እዚኦም ሰባት እዚኣቶም ንሪኦም ኣለና እንታይ ዝብሎም ዘሎ ንኣብዪ ኣሕመድ 4 ኪሎ ኸድና ተዋጊና ምውዳቕ ኣየድልየናን ኢሉ ኩሉ እቲ ታሪክ ናይ ኢትዮጵያ እንተሪእኻዮ ኩናት ኣብ ኣዲስ ኣበባ ኣይኮነ ዝካየድ ኢሉ ኣዲስ ኣበባ ዘሎ ስርዓት መዓስ ይሃድም ክትፈልጥ ኣለካ ኣብዚ ንሕና ዘለናዮ ቦታ እንተስዒርናዮ እቲ ሰራዊት ናቱ ይብላሉ እቲ ስትራቴጂ ሰራዊት ኣበይ ኩናት ናይ እሳቶም እጃ ቃሊሎም እዮም ዝነግርዎ ዘሎ እቲ ደርጊ ክወድቕ ከሎ ናይ መወዳዳ ናብ ኣዲስ ኣበባ ዝተኻየደ ኩናት እቲ ዝበርተ ኣብቲ ሽረ ዝነበረ ግንባር ርሱ ምስ ፈረሰ እዩ እቲ ናይ ኢትዮጵያ ናይ ምክልኻል ዓቕሚ እናተዳኸመ ከይዱ እዮም ዝብሉ ዘለዉ እዚ ሕጂ እቲ ኦቨር ሲምፕሊፋይድ ህዝቦም ኣምሓራ ስለ ዝኾነ ጅግንነት ናይ ኣምሓራ ከተንፀባርቕ ኣለካ ገለ ከምታ ትገብር ስለ ዘለካ ንቡር እዩ ደርጊ ክወድቕ ዝኻለ ኤርትራ ስለ ዘዳኸመቶ እዩ ፒሪየድ ካልእ ወላ እውን እቲ ኩናት እቲ ግንባር ናይ ሽረ ሻዕብያ መፅኦም ሓጊዞም ህወሓት ኣይከኣልዎ ነይሮም እዚ ዲስ ዘ ፋክት ብታሪክ እዩ ስለዚ እንታይ እዮም ዝብሉ ዘለዉ እዚ ኩናት ኣብ ኣምሓራ ዝካየድ ዘሎ ንኣዲስ ኣበባ እናተዋጋእኻ ምኻድ ከድሊ ይኮነን ሰራዊት ናይ ኣቢ ኣብ ውሽጢ ኣምሓራ እንድሕር ተሳዒሩ ንኣዲስ ኣበባ ምኻድ ከይተታኮስካ ተኣትዎ ነገር ይከውን ሜይቢ ኢትስ ዲፍረንት ዲስ ታይም ኣነ ዝመስለኒ ምክንያቱ ኢትዮጵያ ዝበሃል ዝተመቐለ ሃገር ስለ ዝኾነ ቶሮሞ ንስልጣኑ ንረብሑ ክዋጋእ ስለ ዝኽእል ምናልባት ናቱ ኩነታት ንርኢ ንኸውን ናተይ ገምጋም እዩ ባት ካብቲ ዝነበረ ዝሓመቐ ሰራዊት ከም ዘለዎ ኢና ንርኢ ዘለና ፋኖ ክንዲዚ ከጠላቅዮ እንድሕር ክኢሉ ሰራዊት ናይ ኣቢ I think it's pretty much obvious ኣብዚ ደረጃ እዚ ዝኾነ ነገር ክገብሩ ይክእሉን እዮም ስለዚ ፋኖ ፀብለልትነት የርእሎ ንሳቶም ድማ ኩሉ ሓይሎም ኤርትራ ከም ትገብረና ዘላ ይብሉ ኣለዉ እቶም ሊቃውንቲ ናይ ኩናት ዝበልዎም ድማ ዝህብዎም ዘሎ ምክሪ ስምዕዎ ደብረጽዮን የሚመራው ኃይልና ኢትዮጵያ ውስጥ ያሉት ተቃዋሚ ኃይሎች እንደ ፋኖ ምናምን የመሰሉት አንድ ላይ ሆነው ተለቅ ያለ ሀገርን የማተራመስ ስትራቴጂ ይዞ መንቀሳቀስ ጀመሩ። ይህ ሁኔታ ዝም ብለን ካየነው መጀመሪያ የሚጎዳው የትግራይ ህዝብ ነው። የትግራይን ህዝብ የሚኮረኩር አጀንዳ ያነሱና ምዕራብ ትግራይ እንድናስመልስ ከኢሳያስ ጋር እንስማማለን። ህዝብ ለህዝብ ይገናኝ ምን ችግር አለበት? ደግነቱ የትግራይ ህዝብ ይህን በደንብ ብሓፈሻ እዚ እቲ ከትሕኖ ኢሉ ዝተሓሰበሉ ሰብ እዩ ወላ ሓንቲ ድግስ ክነግሮም ዝኽእል እምበር ኣብዚያ ደረጃ እዚኣ ዝኾነ ይኹን ክሕግዘሉ ወይ እውን ክጠቕመሉ ዝኽእል ኩነታት የለን ስለዚ ኩሉ እዚ ንሪኦ ዘለና እዚ ኣብ ወልድያ ተኻይዱ ዘሎ መጥቃዕቲ ናይ ፋኖ ብቆፂሉ ድማ ክሳብ ገሸና በፂሑ ዘሎ ኩነታት ክንርኢ ከለና እቲ ዓውደ ኩናት ከም እትሪእዎ ዘለኹም እቲ ክልል ናይ ኢትዮጵያ እዚ እንዲ ድመስል ዘሎ ኣብዚ ተመሊስካ ክትሪኦ ከለካ እቲ ናይ ሰሜን ክልላት ማለት እዩ ኣምሓራን ትግራይን ብሓደ ንክሰርሕ ዝቐለለ ዕድል እዩ ዘለዎ ዝሓሸ ዕድል እዩ ዘለዎ ክልቲኦም ሳቶም ኣብ ማሓትዶም ዘለዎም ፀገም ወላ ኤርትራ ረይዎ ኤርትራ ትግራይ ኣምሓራ ኢና ንብል ዘለና ምዕራብ ትግራይ ከም ዘለዎ እቲ ካርታ ብኦሪጂናል ተሳኢሉ ከሎ ማለት እዩ ከምዚ ስለ ዝነበረ ስለዚ እቲ ናይ ሰሜን ሓይሊ ተመላላኢ ሓይሊ ምዃኑ በዚኻ ትርኢ ኣምሓራ ምስ ትግራይ እንተተባይሱ ተዲኹም ኣለኹም ኣብዪ ኣሕመድ ሚስ ካልኩሌሽን ዘግበሮ እዩ እታ ካርታ ትርእይዋ ኣለኹም ትግራይ ምስ ኤርትራ ምስ ኣምሓራ እንተባይሱ እንተሎ ተዲኹም ኣለኹም
ንኣምሓራን ንኤርትራን ተጠቂሙ ድማ ንትግራይ ሓሪምዋን ተሎ ሽዑ እንታይ ዝገብር ዘሎ ናይ ትግራይን ናይ ኤርትራን ሽግር ከይፈትሐ ንሳቶም ንሓትሕዶም ደም ተፀይቆም እዮም ንሓትሕዶም ክባልዑ እዮም ኢሉ ንኣምሓራ በይኑ ንፋኖ በይኑ ተዳቅቕ ይመደቡ ነይሩ ስትራቴጂ ናቱ ሽዑ ትግራይ ተሃሪሙ ቆሲሉ ዘሎ ንኣምሓራ ድማ በይኑ ረኺበ ከዳኹመ ድሕሪኡ እንተደልየ ብዓፋር ተደልየ ድማ ነቲ ናይ ኣምሓራ ተረፈ ማሪኸ ሒዘ ከምኡ ድማ ካብ ትግራይ ዝገብርዎ የብሎምን ንኩሎም ረጋጊፀ ናብ ኤርትራ ክኸይድ እዚያታ ስማርት ዝኾነት በላሕ ርእሲ ዘላቶ ኮይኑ ዝስምዖ ትንዑ ዝሕግዝ ዝነበረ ኩሉ ግን ኣጀንዳ ነይሩ ሻዕብያ ፅቡቅ ገይሩ ኣንቢብዎ ነይሩ እሱ እንታይ ይደሊ ኣሎ ንሳቶም ግን 6 ስጉምትን ቅድሚት ሓሊፎም ይሓስቡ ኣለዉ ንሱ ነቲ ንሳቶም ዝደልይዎ ስትራቴጂካዊ ዕላማ ክህርሞም ከም ዝኽእል ግን ገምጋም ናይ ሻዕብያ እንታይ እዩ ንሱ እቲ ዝደልዮ ዘሎ እንተረኺቡ ክቕፅል ከም ዘይክእል ፈልጡ እዩ ምክንያቱ ክጅምር ከሎ ሰራዊቱ ኣጠላቂዩ ዝጅምር ዘሎ ኣፅዋራቱ ኣረኪቡ ዝጅምር ዘሎ ኩሉ ነገር ኣፍሪሱ ዝጅምር ዘሎ ስለዚ ንዑ ሃኒፁ ከም ብሓድሽ ሓያል ንክኸውን ግዜ ክወስደሉ ምዃኑን ምስቲ ዕሸላዊ ኣካይዳ ናቱ ተብተብ ናቱ ድማ ይርይዎ ስለ ዘሎ መሓውራት ናይቲ ሃገር ድማ የፍርስ ስለ ዘሎ እንታይ ከም ዝኸውን ፈሊጦም ኣለዉ ስለዚ ወርኤቨር ንዑ ሜንቴይ ምግባር ኣብ ስልጣን ንዓና እቲ ዝቐለለ ሪስክ ንሱ ክኸውን ዝኽእል ኢሎም ካልኩሌት ካልእ ድማ ንዑ ስለ ዝሕግዙ ዘለዉ ኣብቲ ዞባ ዘሎ ፀገም ደምጉ ክመፅእ ዝኽእል ክፈጥሮ ዝኽእል ፅልዋ እናበሉ ልክዕ ቤላ ገይሮም ኣብታ ንሳቶም ዝገበርዎ ታኼላ ኣትዩ ካብ ታኼላ ናብ ታኼላ እናሰገረ ሕጂ ድማ ከይተዋግዎ ባዕሉ ክዓኑ ከም ዝኽእል ኣብ ዝኽእለሉ ደረጃ ወዲቖም ኣለዉ እዚ ስማርት ጌም ይበሃል ሻዕብያ ድማ ናይ ብሓቂ ሓያል ብልሒ ከም ዘለዎ ደጊምና ደጋጊምና ይበርሃልና ኣሎ ንሳቶም ድበልዎ ይበሉ እዛ ዘረባ ዝዛረባ ዘሎ ቢትኮይን እንታይ እዩ ስለምንታይ ድፍቶ ስለምንታይ ይድለን ዝብል ሕቶታት መንሸር ገይርዋ ኣሎ ናይ ኣሜሪካ ፕሬዚደንት ዶናልድ ትራምፕ ግሬተስት ቢትኮይን ኤክስፕላኔሽን ኦፍ ኦል ታይም ኢሉ ሸር ገይርዋ እንዚ ኣብ ፋይናንስ እንተለኻ ቨሪ ቡሊሽ ሳይን ይበሃል ናይ ኣሜሪካ ፕሬዚደንት ነዚ ጉዳይ እዚ ቢትኮይን እንታይ እዩ ዝበለፀ ቴክኖሎጂካዊ ምህዞ እዩ ስለምንታይ ገንዘብ ካብ ሓደ ቦታ ናብ ካልእ ቦታ ኢንተርነትን ኮምፒውተርን ጥራይ ዘድልየካ ሳልሳይ ኣካል ድማ መንጎ የለን ኣነ ናብ ኣደይ ክሰደላቶ ኮይነ ድሕሪ ኣለዋ ኮይኑ ኣነ ናደይን ጥራይና ንፈልጦ መንግስቲ የለን መንጎ ባንኪ የለን መንጎ ጅል ዕፍሪት የለ if you understand this እዚ ነገር ዝርዳእካ ድሕሪ ኮይኑ then ምክንያት የድልየካ ንምንታይ ቢትኮይን ትገዝእ ወይ ኢንቨስት ትገብር ተደይ ተረዲካ ግን do your own research ክብለካ ይደሊ bullish side ኣነ የማኽር ኣለኹ ድሕሪ 10 ዓመት people will remember ሎሚ ንዛረበ ዘለናቶም ዘይትገብሩ ግዜኹም ተጠቐምሉ እቲ ዕድል ተጠቐምሉ ሕጂ ናብቲ ናይ ዞባና ዓለም ሁሉ ስለ ባህር በር ስናወራ እውቅና ሰጠን በማለት ቅጥፍ ሲያደርጉ እናገኛቸዋለን። አስተማማኝና ዘላቂነት ያለው የባህር በር የማግኘት ጉዳይ ከፍ ወዳለ ደረጃ የተሸጋገረ ሲሆን ይህ ፍትሃዊ ጥያቄያችንም ዓለም አቀፍ ማህበረሰብ ዘንድ እያደገ የመጣ ቅቡልነት ማግኘት ችሏል። ታዬ አጽቀሥላሴ በብዙ ርቀት ከአብይ የተሻለ ዓለም አቀፍ ስርዓት እንዴት እንደሚሰራ በሚገባ ያውቃሉ ተብሎ ይገመታል። የተማሩትም የሰሩትም ይህንኑ ዘርፍ መሆኑም ሲነገር ቆይቷል። ይሁን እንጂ ማወቃቸው በሐሰት የተሞላውን ያለቃቸውን ድርሰት ቆሞ ከማንበብ አልታደጋቸውም። የብልጽግና መንግስት ያነሳውንና ጎረቤት አስፈራርቶ አሊያም የዓለም ሕግ ጥሶ ወይም የሌላ ሀገር ሉዓላዊነት ተዳፍሮ የያዛቸውን ወደብ የመንጠቅ እቅዶች ዓለም በተባበረ ክንዱ ሲያወግዝ እንጂ ሲደግፍ አልታየም። እንታይ እዮም ዝብሉ ዘለዉ ኣብይ ኣሕመድ ዝገብሮ ዘሎ ድራማ ዋላቲ ናይ ኢትዮጵያ ሚድያ ዝፃወተሎም ዘሎ እንታይ ዝብል ዘሎ ኣፍ ደገ ባሕሪ ብማሕበረሰብ ዓለም ብዲፕሎማሲ ተቐባልነትና ረኸብና ንኸይድ ኣለና ዝብል ሸፈጥ ዝመልኦ ሓሶት ብፍላይ ንማሕበረሰብ ዓለምን ሕጊ ናይ ዓለምን ይፈልጥ እዩ ዝበሃል ዲፕሎማት ናይ ኢትዮጵያ እቲ ታዬ አጽቀሥላሴ ንኣቢ ንክሕጉስ ዝኸዶ ዘሎ መንገዲ ኩሉ እቲ ዝኽተሎ ዘሎ ንናይ ዓለም ሕጊ ጥሒስካ ዝኽየድ ንኢትዮጵያ መመሊሱ ተነፅሎ ዘምፅኣላ እምበር ለውጥ ዘምፅኣላ ከም ዘይኮነ ፅቡቅ ገይሩ ዝፍለጥ ኣብ ጉዳይ ናይ ሶማሊላንድ ዝተፈተነ ድማ ህያው ኣብነት እዩ ነይሩ ብወለንቶኦም ምሳኻ ክሰርሑ ዝኽእሉ ሶማሊላንድ ከለውን ሉላውነትን ግዛታዊ ሓድነትን ክሳዕ ክንደይ ከቢድ ምዃኑ ድሮ ሶማልያ ነቲ ዘይትቋፀሮ ቦታ ኣካል ናይ ሃገራት ስለ ዝኾነ ጠጠው ከተብሎምን ፈጠጥ ከተብሎን ኢዱ ሓሳባቱን ድሕሪት ክስሕብ ከም ዝገበረቶን ሕጂ ድማ ኣብይ ኣሕመድ ዝኸዶ ዘሎ ኩነታት ትርጉም ከም ዘይብሉ እዮም ዝነግርዎ ዘሎ if you listen ሰምዖም ዝኽእል እንድሕር ኮይኑ እቲ ዘገርም ነዚያ ስምዑ ላይ እስከ ሂድ ወደ ቀይ ባህር ሂድና በደንብ ተንቦጫረቅበት ነው የሚለው ሴኒ ከንኬቲ በልበል ገላና ይላል እዛው መልሶ እኮ ያንተ ነውና ሂድ ግባ ዝለቅ ባህር በሩ ያንተ ነውና ይላል። ስለዚህ ሁለቱን እነኚህን ሁሉ ስንኞች ሶስት ስንኞች ስታገናኙ የሚነግረን መልእክት አንድ ነው።
ከዛ ደግሞ መግቢያው መውጫው ኦሮሚያ ነው የሚለው። አሁን ጥያቄው ያለው እዛ ጋ ነው። መልእክት የተደረገው ለምን ዘፈኑ አይደለም። ፈርስት ኦፍ ኦል ዘፈኑ ስለ ቀይ ባህር ለምን በቀመል ተዘፈነ፣ ለምን በየወሰን ተዘፈነ፣ እኔም ብቃቱ ካለ ለምን በሞገስ ዳይሬክት ተደረገ አይደለም። እዛ ጋ አይደለም ጥያቄው። እንታይ እስከ ናይዚኦም ጎረቤት እዚኣቶም ኣፀቢቕካ ምሕሳቡ ዘድልዩ ኣብ ኦሮሞ ብቋንቋ ኦሮሞ ሓደ ዓቢ ደርፊ ብዙሕ ባጀት ዝወፀሉ ብመንግስቲ ደረጃ ብሃገር ደረጃ ንፕሮፓጋንዳ ዝተገበረ ዓቢ ደርፊ ወይ እውን ሓደ ብዙሕ ሰብ ብዙሕ ኢንቨስትመንት ዝተገበረሉ ደርፊ ወፂኡ ኢለ እዩ ዝበሃል። ንሱ ድማ ኣብ ደገ ባሕሪ ናትካዮ ኬትካ ውሰዶ እዩ ዝብል እጂ እቲ ከምኡ ኢሎም ክደርፉ ከለዉ እዚ ዝዛረብ ዘሎ እንታይ ዝብል ዘሎ ሓራይቲ ጉዳይ ናይ ኣብ ደገ ባሕሪ ፅቡቅ ስለምንታይ ንኦሮሞ ጥራይ ኮይኑ ኢሉ ዝዛረብ ዘሎ ነቲ ኣብ ደገ ባሕሪ ናትና ከይዶም ንክወስድዎ ዝገብርዎ ዘሎ ፕሮፓጋንዳ ኦሮሞ ናትካ እዩ ነቲ ኦሮሞ ይዘርፈሎም ዘሎ ብኦሮሞ ገይሩ ንኢትዮጵያ ይብሎም የለን ንኦሮሞ እዩ። እዚ ድማ ናይቲ ኦሮሞማ ዝበሃል ኣጀንዳ ናይ ኣብ ደገ ባሕሪ ዝብል ሕልሚ ናይ ኢትዮጵያ ከም ዘይኮነ ታይዳ ነቲ ናይ ኦሮሞማ ኤሊት ነቲ ናይ ኦሮሞ ኣብ ስልጣን ከለና ንዓና ንዑ ወሲድና እታ ኢትዮጵያ ትበተን ትኾነ ንሕና ነማሓድራ እንተዘየለ ድማ ትበተን ዝብል ኣጀንዳ ንዑ መንፀባረቂ ምዃኑን እዚ ዘቆጥዖ ድማ እንተወሓደት ኣብ ደገ ባሕሪ ትብልዎስ ንኩሉ ኢትዮጵያዊ ዘይትብልዎ ስለምንታይ ንኦሮሞ ጥራይ ኢልኩም ኢሉ ዝኽሪ ዘሎ ስለዚ ዘይናትካ ናይ ካልእ ሰሪቕካ ንክትወስድ ዝግበር ዘሎ ዘረባ ዘየቆጥዖ ንምንታይ ንኦሮሞ ጥራይ ተባሂሉ ኢሉ ዝቁጣዕ ዘሎ ስለዚ ከመይ ዝበሉ ሓደገኛታት ጎረቤት ከም ዘለውና ደጊምና ደጋጊምና ክንነግረኩምን ከነተሓሳስብን ንደሊ እዚ ድማ ኣካል ናይቲ ብዝሰፍሐ መልክዕ ዝግበር ዘሎ ፕሮፓጋንዳ ኣጀንዳ ምዃኑ ኣስተውዒልና ክንፈልጥ ክንክእል ኣለና። ካልእ ለንቀነ ወፂኡ ዘሎ ድማ ንኤርትራ ንምጥቃዕ ዘይግበር ነገር የለንን ድዩ ተዳልዮም መፂኦም ዝገብርዎ ዘለዉ ድማ ንርአ ምክንያቱ ኣብዚ ለንቀነ ክንሪዮ ዝቐነና በዓል ስታሊን ድማ ጽቡቅ ስራሕ ሰርሕዎ ዘለዉ ክንሪኢና ሕጂ ከበረከቱ ይድረሳቸው ብለው አሹሟቸዋል። ደጀኔ ጸጋይን ብዙዎች የሚያስታውሷቸው የመቀሌ ከተማን ህዝብ በታንክ እንደበድበዋለን ሲሉ ሲሆን ኮሎኔል ያሲን መሐመድ ደግሞ በአማራና ትግራይ ክልሎች ውስጥ ያሉ አብያተ ክርስቲያናት እንዲመቱ የትግራይ የጄኖሳይድ ኮሚሽን የሚባል አለ። ያጠናው ጥናት አለ። ካጠናው ጥናት እኔ በደንብ ሪኮሌክት ካደረኩ 75% የሚሆነው ክሪሚናል ስራዎች የሰራው የኤርትራ ሰራዊት ነው። እዚ ሓደ ካብቲ ንኤርትራ ሲሪየስ ንካስያ ኢሉ ኣእምሩ ክንድምንታይ ረስሓት ከም ዝመልኦ ክንድምንታይ ፅድና ኤርትራ ከም ዘለዎ በዚ ኢኻ ትፈልጥ እዚ ሰብ እዚ ኣብ ትግራይ ዝተፈፀመ ገበና 75 ሚታዊት ብንሕና በዓልና ከፍ ኢልና ዝገበርና ናይ ፕሮፓጋንዳ መፅናዕቲ ኤርትራ ይፈፂሞ ይብል ኣሎ። ታንክስ ጋድ ኩሉ ሰብ ነዚ ኩነታት ናቱ ኤክስፖዝ ክገብሮ ይውዕል ስለ ዘሎ ሓንቲ ካብተን ደስ በላኒ እዚያ እያ። ባለሙያ ስጦታው አለማየሁ 43 ንጹሃን ተጋሩ ሲገደሉ በአይኔ በብረቱ ተመልክቻለሁ ይላል። የ5ኛ አንደኛ ብርጌድ ካሜራማን ነኝ። ያው ስሜ ስጦታው አለማየሁ ይባላል። ያው በማህበረ ዴቦ ላይ የተፈጸመው ድርጊት በሰዓቱ በቦታው እኛ ነበር። የ5ኛ አንደኛ ብርጌድም እንደ አጠቃላይ እንደ 25ኛ እዛ ነበር። ያ ድርጊት የተፈጸመው በ25ኛ ክፍለ ጦር ነው። በሰዓቱ ክፍለ ጦር አዛዥ የነበረው ኮሎኔል ሶፊያን ይባላል እና ይህ ድርጊት እነዛ ሰዎች በሰዓቱ የተገደሉት እኔ ማቃቸው 43 ሰዎች ናቸው። እኔ በደንብ ሪኮሌክት ካደረኩ 75% የሚሆነው ክሪሚናል ስራዎች የሰራው የኤርትራ ሰራዊት ነው። ሰው የገደለው ሬፕ ያደረገው በሴቶች ማህፀን ላይ ያልሆነ ነገር ያስገባው ከምዚ ንሪኦ ዘለና መጀመርያ እዚ ዝዛረብ ዘሎ እቲ ንእሽተይ መንእሰይ ማለት እዩ ሮቦት ኣይኮነን ሰብ እዩ ብዓይነይ ዝረኣኽዎ ዝቐተለ ኣዛዝ ዝነበረ ኮሎኔል ናይ ክፍለ ሰራዊት ምዃኑ ፅቡቅ ገይሩ ነጊርዎም ኣሎ። ኢፍ ኣብ ዓለም ኢንቨስቲጌት ክገብር ዝደሊ ወይ እውን መፅናዕቲ ገይሩ ኣካውንታብሊቲ ተሓታትነት እንተዝህሉ ነይሩ እዚ ኩሉ ማሕበረሰብ ዓለም ኣይኤምኤፍን ካልእ እውን ገንዘብ ዝጅንጅንዎ ዘለዎ ንኣቢ ሂማን ራይትስ እናበሉ ድማ ንኤርትራ ዝኸስዎ ዘለዎ በዚ ነገር ኢኻ ትጅምር ነዚ ሰብ እዚ ነዚ ወዲ ነዚ መንእሰይ እዚ ፕሮቴክሽን ሂብካ ነቶም ዝበሃሉ ዘለው ንዓታቶም ትራየል ንዓታቶም ቤት ፍርዲ ተቕርብ ትሰርዕ እንድር ኮንካ ማለት እዩ። ፃድቃን ግን እንታይ ዝብል ዘሎ ነታ ኣብ ኣክሱም ዝተጋጠመ ኤርትራ ገይርዎ ዝብል ዘሎ ቃል ብቃሉ ሓሶት ምዃኑ ብጭብጢ ገይሮም ይምልሱሉ ኣለው ጥራይ ዘይኮነ ኣብ ናይ ስታሊን ሚድያ ብምህላው ድማ ናይ ብሓቂ እዩ ደስ ዝብለኒ። ምክንያቱ ሓደ ካብቲ ብፕሮፓጋንዳ ናይ በዓል ፃድቃን
ብዙሕ ሰብ ተደናጊሩ ስለ ዘሎ ኣብ ኢትዮጵያ ንዑን ምስትኽኻል ናይ በዓል ስታሊን ስራሕ ዓቢ ቦታ እዩ እዚ ኸ ንሓንኪ ኤርትራውያን ኣይገበርዎን ወይ እውን ኢትዮጵያውያን ገይሮሞ ወይ ኣይገበርዎን ዘይኮነ ጭብጢ ምዝህሉ እዩ ጭብጢ ከምዚ ኢሉ ዝወዓሎን ዝረኣዮን ሰብ ዝነግር እንተሎ ኣነ ግን እንታይ ኢለኩም ጀኖሳይድ ኩሉ ግዜ ኢንቴንሽን ክህልዎ ድሌት ክህልዎ ሰብ ተሓላፊ ክቐትል ከም ዝደሊ ክገልጽ ክኽእል ኣለዎ እቲ ጭብጢ ድማ እዚ እዩ ተጊምና ኮሎኔል ያሲን መሐመድ ደግሞ በአማራና ትግራይ ክልሎች ውስጥ ያሉ አብያተ ክርስቲያናት እንዲመቱ ትዕዛዝ ሲሰጡ የተደመጡ ናቸው። ሶስቱንም የትናንት ምርኮኛና የጦር ወንጀለኛ ኮሎኔሎች የዛሬ ጄኔራሎች በጥቂቱ እናስታውሳቸው። ቤተክርስቲያን ውስጥ ከሆነ ቤተክርስቲያኑ ይመታል። መሳሪያ ይዞ ከመሳሪያ ከያዘ ጋር ተቀላቅሎ የሚመጣ ህዝብ በለው ወጣት በለው ምን በለው ይመታል አብሮ ቀልድ የለም። እዚ ጀነራል እዩ ሓደ ህዝቢ ጀኖሳይድ ፈፂሙ ወይ ህልቂት ፈፂሙ ወይ ወር ክራይምስ ፈፂሙ ገበን ናይ ኩናት ወይ እውን ካልኦት ተፈላለዩ ገበናት ናይ ኩናት ዝፈፀመ ክበሃል ከሎ መራሕቲ ከምኡ ክፍፅሙ ከም ዝኽእሉ ትእዛዝ ክቡ ከለው ወይ እውን ሓሳብ ናቶም ዝኣምንሉ ነገር ክገልፁ ከለው ኢንቴንሽን ዝበሃል ድሌት ከም ዝነበሮ መደብ ከም ዝነበሮ ዝገልፅ ዶኩመንት ክህልሎ ጭብጢ ክህልሎ ኣብ ኢትዮጵያ ድማ እኹል ትሩፍ ኣሎ ኢትዮ ፎረም ዘውፅኦ እዚ ነገር ስለዚ ብዛዕባ ጀኖሳይድ ብዛዕባ ኤርትራ ትዛረበሉ ምክንያት የብልካን ምክንያቱ ቅንጣብ ጭብጢ የብልካን መራሒ ናይ ኤርትራ ኣብ ትግራይ ኣብ ዝኾነ ይኹን ቦታ ህልቂት ክፍፅም መደብ ከም ዘለዎን ድሌት ከም ዘለዎን ዝገልፅ ስለዚ ንሱ ዘየለ ነገር ድራማ ጌርካ ናይ ኤርትራ ንምፅላም ግን ኣካል ናይቲ ሸው ስለ ዝኾነ ንሕና ኣዝዩ ይሕምመና ኣዝዩ የቆጣዓና ግን ሄይ this is the reality this is the world we live መመታት አለበት። ከእንግዲህ በኋላ ያለው ውጊያ የታንክ ነው። ከእንግዲህ በኋላ ያለው ውጊያ ህዝባችን መቀሌ ያለው ህዝባችን ከወገን ከባድ መሳሪያ ጥቃት ራሱን እንዲታደግ ጥሪ የሚተላለፍበት ጊዜ ነው። አንተ የት ነው ኣብዛ ኻት ሰምዖ ዘለኹም እቲ ኣብ በቕለ ዘሎ ህዝቢ እቲ ንገብሮ ኣብ ተቐዳማይ እንታይ ኢሉ ቤተክርስትያን ኣቲኻ እንድሕሪ ኣብ ቤተክርስትያን ተሓቢካ ገለ ተጌርካ ኣብኡ ዘሎ ክንሃርሞ ኢና እዩ ዝብል ዘሎ ከምኡ ይበሃልኒ ወታደር ብረት ሒዙ ቤተክርስትያን እንድሕራት እቶም ህዝቢ ከውፅዎ ዓቕሚ የብሎም ኣብ ኮይኑ ክዋጋእካ ክእል እዩ ንስኻ ድማ ከም ወታደራዊ ሓይሊ ነቶም ህዝቢ ከይጎዳእኻ ከለኻ ነቲ ጸላኢ ክትሃርመሉ ትኽእል ኩሉ ነገር ክትገብር ክትክእል ኣለካ ተደየለ እቲ ጸላኢ ምሶም ስለ ዘሎ ሓዊሰብ ክቐትሎም እየ እንተኢልካ ገበን ትፍፅም ኣለኻ ገበን እዚ ካርፔት ቦምቢንግ ዝበሃል ጸላኢ ስለ ዘሎ ኢልካ ጠቕላላ ደብዳብ ምግባር ገበን እዩ ስለዚ ኢትዮጵያ ንዓለም ሕጊ ዝሰርሕ ኤርቶ ዝኸውን ብኩሉ መንገዲ ክትሕተት ዝግባእ እያ ኣብይ ኣሕመድን ጀነራላትን ኩላቶም ኣብ ቀይዲ ክኣቱ ይግብኦም ምክንያቱ እቲ ኩናት ኣብ ውሽጢ ሃገር ኢትዮጵያ ይተኻይዱ እዚ ማንም ክሕዶ ኣይክእልኒ እዚ ኸ እንታይ ይብላ ኣሎ ናይ ከቢድ መሳርያ ስለ ዝኾነ እቲ ኩናት ህዝቢ ክወፅእ ኣለዎ ይብላ ኣሎ ክወፅእ ይኽእል እቲ ህዝቢ እቲ ጸላኢ ምስኦም ተሓቢዩ እንተሎ እንታይ ግበሩ ይብልዎ ነቲ ህወሓት ምስኦም እንተሎ ብረት ተሸኪሙ ዘሎ ጸላኢ ወላ ወድኻ ክኸውን ይኽእል ኪድ ካባይ ርሓቅ ክትብሎ ይትኽእል ኢኻ ዓቕሚ የብልካ ስለዚ ነቲ ሲቪል ህዝቢ እቲ ክልቲኡ ሓይልታት ይኽጥንቀቐሉ ዘለዎ እዩ ዝበሃል ሕጊ ከምኡ እዩ ዝብል ሶሪ ከመይ እታ ሕጊ ትብል እዚ ከም ንሪኦ ዘለና እዚ መራሕትናቶም መራሕቲ ናይቲ ኩናት ዝነበሩ በአፎም ምስክርነት ዝሃብዎ ይበት ጊዜ ነው። አንተ የት ነው የተያዝከው? እና ይህ ስልት ተሰማ ነበር ያለው የብልጽግና ጄኔራሎች ሹመት እንዲህ ያለ ነው። ከተማ ሙሉ ህዝብ ስለመደብደብ የሚይዝቱ የህዝብን ያኔ ተራራ ሽጧል ከነነፍሱ መሬት አርሶ አደር በሚሊዮኖች አፈናቅሏል። እግር ቆርጧል፣ እጅ ቆርጧል፣ በህይወት ያሉ አይን አጥፍቷል፣ ወንድ አኮላሽቷል፣ በህይወት አሁን ያሉ ከኛ ጋር ስለዚህ እዚኦም ሰባት እዚኣቶም ንሕማቕ ንክገብሩ ነቲ ህዝቢ ይቕስቅስዎ ከም ዝነበሩ ብኩሎም እቶም መራሕቲ ናይቲ ሃገር ናይቲ ኢትዮጵያ ኩላቶም ሲቪላውያን ይኹኑ መራሕቶም ይኹኑ ጀነራላቶም ይኹኑ ኩላቶም there was an intention ሕማቕ ክገብሩ ከም ዝደልዩ ወያኔ ኃይሉ ነው አይቆምም። ጁንታዎች ሰው በጎረቤቱ በአካባቢ ያለውን ሁሉ ለህግ አሳልፎ መስጠት አለበት፣ መጥረግ አለበት፣ ማስተካከል አለበት። ወያኔ 5 ሆኖ 105 ላይ መቀመጥ ይፈልጋል። 5 ሆኖ ከ105 በላይ መሆን መመዘን ይፈልጋል። 5 ሆኖ ከ105 በላይ ጉልበት ይፈልጋል። ብሓፈሻ እቲ ፅልኢ ትቕርሕንቲ ነቲ መራሕቲ ከምዚ ኢሎም ክዛረቡ ከለዉ እቲ ተራ ህዝቢ እንታይ ዓይነት ስጉምቲ ክወስድ ይኽእል ኣብ ግምት ተይቲኻዮ ድማ ንሱ ታብ መወዳእታ ውፅኢት ዘምፃልካ ንፃድቃን ግን ብጓና ጥራይ ዘይኮነስቶም ቆረባ ህዝቡ ክዛረብሉ ስለ ዝጀመሩ ፅቡቅ እዩ እቺ ብዝተዛረበ ቁፅሪ ናይ ፃድቃን መንነት እንታይነት ይቕላዕ ኣሎ ልከ ከምታ ኣፍ ክኽፈት ኣእምሮ ይንበብ ዝበሃል ሓቂ ፃድቃን ዘየለ ተረኽ ሓሶት ይዛረብ ዘሎ
زيله ጻድቃን ዝሰርሖ ስራሕቲ ዝሰርሖ ወንጀላት ኣለዎ ምስጌታቸው ረዳ ኮይኖም ኣብ ግዜያዊ ምምሕዳር ትግራይ ናሰርሑን ሃለው ኣሕሊፎም ሂቦም እዮም ኣብ ውዕል ፕሪቶሪያ ክንፍርም ኢና ኢሎም ቺፍ ኔጎሽተርስ ኮይኖም ምስ ኣሰፋ ብርሃ ከይዶም መንግስቲ ትግራይ ኣፍሪሶም ዝመፁ እዮም እዚኦም ተጠየቕቲ እዮም ፅባሕ ከም ስለኩም ዘለኹ ጻድቃን ኣያታት ኣለዎ أحلفهم زيوه ناوز أحلتات أياتات النوو سلازي صرع قتولة الله بدي لوخ ماتسي هاي جانا وزعها هذا تقرأي زي جنقي ولو زعها هذا تقرأي تاسلطانيا تحنا زي فده هو تابع الملس بهذا الجزيز تسوق كلها نع حنا زي فده هو نحوحات حنا زي فده هو إلي حنا نزلزله خالي من ما أجندا يقولون بايزوي كالي حدث نظر يقولون على تمنوا زربان دي زاروكم زلو exactly هجي اتخالد ما سمعوا بزي በዚህ ንቅናቄ ውስጥ በእኔ አመለካከት የሚበልጠውም ከኔ ጋር በዚህ ንቅናቄ ውስጥ ያሉት ጓዶች ያላቸው አመለካከት ታደሰ የማይገባውን ኦፖርቹኒቲ አግኝቶ ነበር ያን ኦፖርቹኒቲ ስኳንደር አድርጎታል it's time to recall him now ነው የማይገባው ኦፖርቹኒቲ ምለው ምንድነው ያለፈውን መፈንቅለ ስለዚህ የፕሪቶሪያ ስምምነት የፈጠረውን ጊዜያዊ መንግስት ተንኮል ሸርቦ ሰራዊት አደራጅቶ አንቀሳቅሶ ከም ትሪጎ ዘለኹም እዚ ብኩሉ መንገዲ ኣኒ ኩሎም ቶም መርሕነት ጊዜያዊ ምሕዳር ድዩ ነቶም ጀነራላት ድዩ ህወሓት ንኩላቶም ክጉሕፎም ይትመደብ ናቱ ከኣልዮም ክፀርጎም እዩ ዝደሊ ግን ኣይሰልጡን ስለ ዘሎ ድማ ከምኡ እዩ ብግምጣሉ ህወሓትን ኤርትራን ድማ ድብልዎ ዘለዎ ስምዑ እኔ ሀርነት ትግራይ ህወሓትና ኤርትራ ተከታትለው መግለጫ አውጥተዋል። በትናንትናው ዕለት እንደምታውቁት የኢትዮጵያ ፌደራል መንግስት ጽምዶ በሚል ጥምረት ህወሓትና ኤርትራ በጋራ ሆነው የኢትዮጵያ መንግስት ላይ ጦርነት ለማወጅ እየተቃረቡ ነው የሚል መግለጫ አውጥቶ ለተባበሩት መንግስታት ድርጅት ደብዳቤ መጻፉ ተዘግቦ ነበር። ይህንን ተከትሎ ታዲያ ጥምረት የፈጠሩት ሁለቱ ኃይሎች ህወሓትና ኤርትራ ተከታትለው የማስተባበያ መግለጫ አውጥተዋል። ህወሓትም ለተባበሩት መንግስታት ድርጅት ደብዳቤ ጽፏል። ምን አለ እዚ ድማ እንታይ እዮም ዝብሉ ዘለዉ ነቲ አብይ አሕመድ ብመንገዲ ሚኒስትሪ ጉዳያት ወፃኢ ናቱ ዝሰደዶ ደብዳቤ ንኤርትራ ንምክሳስ ኤርትራ ከምዚ ትገብር ኣላ ዶ ኢሉ ምስ ህወሓት ኮይና ድማ ኩናት ክትውጀለ ትደልላ ዝበልዋ ህወሓት ደብዳቤ ቀጥታ ናብ ዩኤን ብምስዳድ ክምልስ ከሎ ኤርትራ ድማ ብሶሻል ሚድያ ገይራ ጭጉራፍ ዝበዓላ ሃሪማ ትእዊ ብምባል ኣገዳሲ ዝኾነ ሓተታ ፅሑፍ ኣውፅኦም ኣለው ስለዚ ብክልቲኡ ወገን rejected ኮይኑ እቲ ኣነፃፅጋ ድማ ክልቲኦም ወገናት ተመሳሳሊ መርገፂ ብምሓዝ ይገብርዎ ስለ ዘለው ካልእ ንኣቢ ደሰንበት ኩነታት እዩ ዝረአ ዘሎ ስለዚ ኣቢ ኣብዚ እውን እንትኾነ በይኑ ጠጠው ኢሉ ከም ዘሎ ናይ በይኑ መርገፂ ሒዙ ይኸይድ ከም ዘሎ እዩ ዘርኢ ዘሎ ንዑ ፅቡቅ ኣይኮነን ብዓብዩ ደገፍ ከም ዘይብሉ ድማ ይረአ ኣሎ እቲ ኩናት ድማ ኣብ ፈቐዶ ግንባራት ፅቡቅ ይህረም ስለ ዘሎ ድማ መመሊስ እዩ ኣብቲ ኩናት ድማ ኣብ ባይታ ይሰዓር ስለ ዘሎ ብኩሉ ኣተሓሒዝካ ክትሪኦ ከለካ እቲ ንሪኦ ዘለና ኩነታት ናይ ዓቕሊ ፅበት ኣካይዳ ብወገን ዓቢ ዝግበር ዘሎ ፈተነታትን ሃቀነታትን ኩላቶም ኣብ ሓደ ቦታ ጠጠው እናበሉ ይመፁ ከም ዘለውን እቲ ኩናት እናበርትዐ ይኸይድ ኣሎ ኣብ ትግራይ ዘሎ ኩነታት ካብ ግዜ ናብ ግዜ ናበይ ገፁ ክኸይድ ይኽእል ኩናት ክመፅእ ይኽእል እዩ ኣብይ ኣሕመድ ንዘይተርፍ ኩናት ናባና ገፁ ተበጊሱሎ ዝብል ስግኣት ጥርዚ እናደየበ ይኸይድ ኣሎ ንኩሉ እቲ ዝመፀና ዘሎ እንተታት ድማ ንምምካቱ ድልውነት ክህልወና ኣለዎ ዝብል ኣብ ትግራይ ድማ እቲ ኣሰራልፋ መመሊሱ እናተቀራረበ ይመፅእ ኣሎ ስለዚ ኩሉ ንሪኦ ዘለና ተኣኪቡ ድማ ናብ ሓደ ቦታ እዩ ዝመፅእ there is only one enemy ኣብቲ neighborhood ማለት እዩ ስለዚ ሓደ ፀላኢ ዘሎ እቲ ፀላኢ ድማ ኣብይ ኣሕመድ እዩ ዝበሃል ንኩላቶም ዝርብሽ ዘሎ ሓይሊ ድማ ንሱ እዩ ስለዚ ኩላቶም ናብ ሓደ ዓይነት ዕላማ ናብ ሓደ ቦታ ክጥምቱ ክንርኢ ከለና it's a very very interesting because at the end of the day ከም ኣብ ዝኣመሰለ ዓንዳሪ ስርዓት ከውድቆ ዝኽእል ብየማንን ፀጋምን ሓደ ዓይነት መጥቃዕቲ ምስ ዝመፆ ጥራይ እዩ ንሱ ድማ እናራናዮ ንኸይድ ኣለና ምናልባት እዛ ናይ ህወሓት ዘረባ ስምዕዋ ኣብዚ ህልውናኻ ድሕንነትካ ገለሲ ኣብ ሕግን ስርዓትን ተመርኪሱ ሰብኣዊ መሰል እዚ ኣይንከኣን ዲሞክራሲያዊ መሰል እዚ ኣይንከኣን ሕገ መንግስታዊ መሰል እዚ ኣይንከኣን ገለታት ኢሉስ ዘኽብረልካ ኣካል ሲ ኣይነበረን ክህልውና ይኽእለን ኢለ ይዛምን ኣብዚ ከባቢ እዚ በቃ ተፈጥሮ ናይ ዘዋኹም እዩ
أزخابزي تخبيرك أطرح خمسلك تخبر تخل تخبيرك مالسي زخون أكل زخون حيلس تلعيلو بحيلي دليتو خجبرك خمزة يخل كرجع استخيلي أبزوازي أبي كيبيا يكون أبزوازي بحفشة بقى بدنا بنريء نستوعب زلنا خب تاريخون كرواجي زي بدنا بنستوعب زلنا ولا باريخ وين كاسب سلام كنت نبريت خل بقى زخون عسب نعزل لنا عندنا حزون كارت جراي زخدو زخون عسب بارنة تمريض خوينس بارنة مسمرات كوا تاريخ تجبر ومن باريان مخان دخل سرح ومن باريخ وين كون كم هز وقت نبريت خل نوز خابسي أنا خبيد كبابي خبيد عديزي تخلها في بوت كون لنا ولات كم غازيتنا كندوز اكل اول نيرو كندوز اكل اول نيرن زبل داتا حسكا مقراط بوي حدا ነገር ማለት ነው ኮም ዘለ ተጨበጠ ነገር ግን የለም ስለዚህ ሱውን ምርጋጥ የለው አነ ኩላ አባል ይብልን ምናልባት አባል ዶሚኔስ ጎሮት ግን ይሩኸውን ይخل አባላት ኮይኖም ስለዚህ أبزي أزربا ناي أمانة إلى صفا مقتل بريزنت ناي كل التقرأي مثلاً كارنا أفريقيا قدم أب كارنا أفريقيا ترى تبليه جينا مولا عالمون كوميو power is power حيل أنت لك تريها حيال تخون مالت وتدروا حيلي أزي أقداسي الزبازي وطبعا أقداسيو دبلوماسية اللي كاي نجار اللي لكن وتدروا كل سم كلمة أقداسي مخنياتو نمثل كارجيسو نناصنت كا كدمس زغل حيل بحيل كفتن زغل حيل تاسلو زلو ابزوبا قرن افريكا كم حدا نصور زخونه متكل كون زلو كم هاجر كم يرترا كم حزبي كم يرترا كريدا لنا حيال قلصم كلوانا كفل كلو طراينا ناتنا دليتاتن مثلا كخبر زغل سلازي ابتو وتادراو قلصم وتادراو حيلي بفصم نكفرك نبي بلان we should always ዝግባእ ቀዳምነታት ተዋሂቦ ወታደራዊ ቅልጽም ናይ ህዝቢ ኤርትራ ወታደራዊ ቅልጽም ናይ መንግስቲ ኮሚኒማ ሰራዊት ናይ ኤርትራ ሓያል ሰራዊት ክኾን ክኽእል ኣሎ እቲ ሓያል ዝወራረስ ሓይሊ ኣለዎ ራይ ብዝሰልጠነ ቴክኖሎጂ ጌርካ ነቲ ዘሎ ኩነታት መሊስና ክንድርዑ ኣለና ወገን ኤርትራውያን ሓንቲ ክትብላ ትኽእል እሳ ነቲ ዘሎ ቴክኖሎጂ ሙሳ ናብ ውሽጣዊ ጉዳያትና ብስ እንሰግር ድማ ከም ወትሩ ጸላኢ ኤርትራ ዝኾነ ቲቦር ናጊ ሕጂ እውን እንተኾነ بقداي ناي أب كون كله بقداي ناي إثيوبيا كون كله ناي بحق اللي بوزقنزو ناي إيرترا كون كله جن سقاي ناي إيرترا ودكات ناي إيرترا ترايز منه tragic to hear reports of all sides rattling saber in the Horn of Africa أفكارنا أفريقيا سبخلت يوجد ناي كوينات تعنقد تشبشب مهلاو ناي بحق زحزنيو renewed conflict of any type would be harmful to all concerned ناي كوينات كاس بقول وجن نقول له كوينات كجمر حدا جنيايو لذي إثيوبيا فدرال government إريتريا أمحارة جروبس إنتجراي جروبس بقول له تميز بنزله ما جمر ناي كوينات ما بقيس أبي أحمدن قال لما وشت أو كنا تعطوني نيرترا زحوس أين برنجن نيرترا كحوس كاخه مني كم ببلكا فموسيت ناتو أمباسادر بينه رؤسهم دما مليسلو نيرو تايل مليسلو I've never replied to you before ambassador because your exes often carried نسخة أبيكسكا صحفو زخانة مليس الكافلتين مغنياتو حد امقوزل لوصل أنصار إيرترا كم زلكا يرداني that is without reason or justification زدما زخونة يخل مغنيات ويون كونتاتي كامنتايز بقسا يردانين yet your turn today shows a rare hint of sympathy لو مجن تدمس نايت صحفكا ويون قانا نايت صحفكاسي دنقاس زمول أي مثل when it suited the narrative Eritrea was the villain and Abiy is the hero. Now the Egypt enters the equation. Suddenly all sides must unite. That's not statesmanship, ambassador. That's political gymnastics, or as some might call it, political prostitution of the highest order. Yeah, so boy, نزوم نسبت زسمعوا قام مزراب. ስለዚህ እቲ ጉዳይ ሎሚ በዓል ግብጽ ዶ ካልኦት ስለ ዝኣተውዎ ጉዳይ ንኹሎም ብሓደ ጌርካ ክትገንሕ ወይ ክትድንግጽ ምፍታር ኣይኮነን ስለዚ እዚ ድማ ናይ ሃገራዊ ወይ ናይ ሓደ ክቡር ፖለቲከኛ ዝገብሮ ዘይኮነ ናይ ፖለቲካ ጂምናስቲክስ ወይ ስፖርት እዩ ኻላ ዘራርባ ድማ ፖለቲካዊ መንዝርና ብዝለዓለ ደረጃ ኢና ንርኢ ዘለና ብምባል ተራር መልሲ ይብዎ ኣሎ መቸም ክምለሶ ፅቡቅ እዩ ግን
تي أجندة دمان عطاتهم صبغ يقلقلهم يمس بروباغندا سرح زخونة ويون لوبي سبتسرح كابقتيلنا if we have to see give me a second غرتا كابزي قتيلنا هنرخلنا دما حانت نجار كريكم سادما let's go here كم تري ورد لهم أب كينيا زكاية زلو وعلى دما بقمتي تيغا there is this conference that's going on ناي Ambassador بين الرسوم بوست غير وزن برينا رجالنا Eritrea also participates in the 24th COMESA summit of heads of states لذي كينيا زكاية conference نيرو أبي أحمد وين تساتف نيرابو كالوت مرحنا أفريقيا وناوس زاربان يرجن بزح تقمص لذي بلو قريبين يرجن قديفنا لنا بحفشة under the current team leveraging digitalization to deepen regional value chains for sustainable and inclusive growth لذي كما يجركا تكنولوجين digitalization تتقيمكا نفس على درجات خيزبل حسابنا نرزلنا well it's good ندهر كون كيلو أفريقيا بحاله خينا وكسره سبقيو إيرترا ما بامباسادر بين الرسوم represented كوينا نيرا كابز قتيلنا لأن أنا كاب عديد وأساس اللو فيديوهات كنرمى كدميو قلنا زيها كريكم مچم أنا أبيرترا كنزيا سبزيا زنات كوا يبلين إندي كن give me a second anyway technical error تصنيه هذا جزية كم يقبرني بس سرحت لزلو هذا جزية جيجاتا تقاتيمو شلل نابلكم موقت كدو كم وترو مزخ آخر كنا بكون دلي ناتكم دقف ناتكم شلل مبال دما نتسرح ناتنا وناقداسي حجيك غزلي كم تري وزلهم أبي كونفرنس نيرو حجي دما نابوش تعدي كممتها ونحنتنا UN اللابزيا my favorite is قلصا زا امباسادرنا UN أبي إرترا زلا نيالا فالجت بال نحلا فالجت بال قال كابتن دست بلاني دبلومات أبي إرترا زلوايا حجو النزتري وزلهم نا يونسكو عدي ما أبي إرترا نتزلو كنا تاتريا دل سلازلا thank you UNESCO ADG for culture سلازي your team and Priority Africa colleagues for the productive discussion, a valuable opportunity to discuss Eritrea's rich culture and heritage, its existence and potential world heritage sites. نتوم نا UNESCO عديما by the way نا UN نا إذا UNESCO زبار حلافي جبس أو خينو تمريز اللي حجي سلازي زا سبزيادة ما بقول لزك على نتي إرترا تبوق كافريج نغتركب تسرع زلا أنا بحكي إرترا كابلبات حاليا لا خويني دي سمعني لذي I really hope زا سبزيا تقبرو زلاز عريف فركونس نتي يونسكو دمانتي هنساتات ناي إرترا نمتسقان نابو متيام نتوكنتات نغسالت ويا تقبر زلا إرترا يبقى حكي زدنغ architecture زلوا تاريخ زلوا هنساتات سلازخونه زي بتخكل من قدي كتسقان نتي يونسكو انتز حقز نيرو مع كنا توريزم كو طبعا إرتران سماي مخونه نيرو بزخونه نسات قبر زلاز عري أملاخي تحوسك نبل ندلي بحفشة نساقن تقبر زلاز راح صبوك ينريو كاب توريزم كي وص أنا خلنا لأن كنا كاب إرترا أزمة أزلوا أسئلة كقرب تلاقي كاو شير قبر لكم it's beautiful زياس كسم ولا هو عين رياح سوانا كتر من برسما أبابنا باشاور يزدك نظام أبدا جزلو حوالنا نتيان بالكام إنجنير فتوميح زعما ذا هم تزيان بس مرة ملتيخا باشاور زيراقاي تغير كامتش مكرا خوني ناي كندي ارتيستس كندي تقادالاي كندي نقرس تفتسمو البوتا كندي درفتي بعد ما نبارالكا بعد اسماندو كم نسمعو بعد هايت براخي أبز ملتيخا سوان حرزي ستخا والسمرا خونكار هايت فلتوني تقادالاي قلي خازو الله فسحو تقادالاي بحالاي مر ناي تقادالاي بحرون يقولون تقادالاي قوم يزارم يعني بزردان قلت لهم سقع فقدو دقس كيكا سوات ستي أنا تقادل كله هاجر أفل بخان في حقات خدو يبغى نشجع على تجبر نقلة تجبر جن كذا لنا تتقل فيهم شو ما عرب تسفاي زبالة عرب تسفاي نعرب تسفاي سنتين بالكاس عجيب نعرب تسفاي زغني له عكس حفلن نعرب سنتين بالكاس First of all شجراي تستوي كاسات قبل كفيديو عريان معات أكترات سلو معات تزار فلوتات شجرات تطون خبرو بس بعده على قص كوينو يسمعني أبو الأسمر هذا ما أعطيكم عينة نقدر أغاتيس شجرات أبو أوش عشتي كلا إذا حاولنا أمتاش تطمئن كوزات وسبات أنا كمان لا استقامين
أتكم أنتم دبلكم مالو نكمل اللي خصوصي انتهى أبياتو السوكو نتاي تقاريس لا هاكم سنة قصة كوينير تعلم سنير أنا تعلم أبزقنا نتعجد خيف الله يكون يرسلام رسعون سغار سول مالك سغار سول سلسيعو كومبليت لفرسيو لحد ما فراري كان يسمعه واه فراري نغا سدتنا واحد سدت كوينيسي نعاي ودا باشول أشول يقول له استفرار عن فرحونا له مزي أنا መቸም ካብ ኤርትራ እቲ ንደልዮ ስእልታት ክወፅእ ከሎ ካብቲ ዝፀበቐ ሬስቶራንታትን ሆቴላትን ጥራይ ደይኮነ እሱ እውን ፅቡቅ እንድዩ ካብቲ ናቹራል ሂወት ኤርትራውያን ክወፅእ ከሎ ድማ መቐረት ኣለዎ ስለዚ እዛ ቪድዮ እዚኣ ዘውፅኡልና ማይክሮ ሬከርድስ ዝበሃል ዝሓውና ሽሙ እኳ ይፈልጦነ ብዙሕ ከምዚ ፅቡቅ ስእልታት ዘውፅእ እንድዩ ናይ ብሓቂ ደስ ዘብል እዩ ታንክ ዩ ቨሪ ማች እቲ ብዙሕ ግዜ ኣብ ቪድዮ ዘይረአ ኣብ ፊልምታት እኳ ዝረአ ኸውን እዩ ግን እቲ ናይ ዩቱብ ቪድዮታት ንከምዚታት ካፕቸር ኣይገብሮን እዩ ስለዚ ቨሪ ቪድዮታት ናቱ ሓያል ርኢ ኣለኹ ኣብ ብዙሕ ቦታታት እናተዘዋወረ ናቹራል ዝኾነ ኤዲት ዘይኮነ ፎቶሾፕ ዘይኣተዎ ናቹራል ዝኾነ ቪድዮታት እዩ ዘቕርብ ከምኡ ድማ ሓደ ካብቲ ፅባቐ እዩ ምክንያቱ ሓደ ኤርትራዊ ላ ብኤክስፖስ ዝገብር ሲ ንሕና በቲ ተፈጥራዊ ፅባቐና እንዳኣቢ ድማ ብፎቶሾፕን ብኤኣይን ተረባሪብና እናበለ ዝፅሕፍ ኣሎ ኤአይ እንጠቀመሉ ቴክኖሎጂ እንጠቀመሉ ማለት ኣይኮንኩን ግን ብሓፈሻ እቲ ንዘለካ ፅባቐ ብፍላይ እቲ ገማግም ባሕርና ጌና ብዙሕ ግዜ ብዙሕ ክስራሓሉ ዝግባእ ግን ውሕዳት ስለ ዝኾና ምስ ዘሎ ኩነታት ድማ ብዙሕ ክወፅእ ኣይከኣልን ኣሎ ኣይሆፕ ኣብ ዝመፅእ ድማ ብዝበለፀ ክስራሕ ኢንጂነር ፍፁም ከምኡ ድማ እቶም ኩሎም ምስ ዘለዉ የቐኒየልና ነዛ ቪድዮ እዚኣ ነቲ ምክሪ እውን ናባኹም ኣሰጋጊርና ኣለና ካልእቲ ቪድዮ ለንቀነ ቫይል ኣላ ኣብዚ ለንቀነ ኣብ ሶሻል ሚድያ ክዘውር እያ ዘለኹ ድማ እዚኣ እያ ደሊረሎ ሕቶ ዳርጋ ኩሎም ተዓዘብትና ዝሓተትዋ እንድያ ኣማን ባድሻ ስለምንታይ ክሳብ ሕጂ ኣብ ዝኾነ ኢንተርቪው ወይ ቃለ መጠይቕ ዘይረኣናዮ ስለምንታይ መቸም እዚ ስነ ጥበበኛ ከም ትፈልጥዎ ነቶም ዘይትፈልጥዎ ድማ መፍለጢ ክኾነኩም ኣነ ኣብ ዓዲ ከለኹ ኣብ ኤርትራ ከለኹ ብዙሕ ቪድዮታት ዝሰርሕ ዝነበረ ፍቱው ዝኾነ ገፀ ባህሪ ኩሉ ዓይነት ገፀ ባህሪ ክለብስ ዝኽእል ብፍላይ ድማ እታ ወዲ ነገደ ትብል ባልትቤተይ ትሪኣ ነይራ ኣብ ገለ ፖይንት ናይ ብሓቂ ድምስጥ ዓይነት ታሪክ ከምኡ ድማ ኣተገባብራ ኤክዚኪሽን ናይቲ ታሪክ እውን ብሓቂ ፅቡቅ እዩ ነይሩ ስለዚ ከምዚ በዓል እዚ ዓበይቲ ክነስም ኣነ እኳ ነብሰይ እናነቆፍኩ እየ ብዙሕ ስለዘይከታተል ዘለኹ ኣብቲ ሕፅረት ግዜ ስለዘጋጥመኒ ዘሎ እምበር ብቅዓት ስለዘይብሉ ወይ ገለ ኣይኮንኩን እቲ ፊልምታት ናይ ኤርትራ ሕፅረት ግዜ ስለ ዘሎ ብዙሕ ኣይከታተሎን እየ ዘለኹ ግን ክንዲዚ ዝኣክል ስነ ጥበባዊ ስራሓት እናተሰርሐ ከሎ ኢንተርቪው ገይሩ ኣይፈልጥን እዩ ስለምንታይ ኢኻ ጌርካ ዘይትፈልጥ ንዝብል ድማ መልሲ ናቱ ካብቲ ናይ ጥበባዊ ክእለቱ ፍልይ ዝበለ መልሲ ከም ዘለዎ ድማ ንፈልጥ ስለዚ እቲ ኣብ ፊልም ትሪኦ ብቅዓት ብልሒ እቲ ናይ ምውሳእ ክእለት በቲ ዘረባናቱ ድማ ክሕውሶ ከሎ ንረብዚ ሪሙ ጓለይ እዚኣ ሕቶ እዚኣ ብዘይከል ዓለም ኣነ ብዘይ ሓሶት ስክፍታታት ኣለኒ እቲ ስክፍታ ናተይ ከዓ እንታይ እዩ ኣሕዋት ኣለዉ ኣሕዋት ኣለዉ ጎዲላትና ማለት ኣብዚ ዓውዲ ስነ ጥበብ ብዙሓት ኣያታት ኣለዉና ከምኡውን ብዙሓት ኣዴታት ኣለዋና ኣሕዋት ኣለዉ ማለት ለይትን መዓልትን ብዛዕባ ጥበብ ሓርኮትኮት ክብሉ ፋሕተርተር ክብሉ ዓይኖም ሰላም ከየብሉ ዝሓድሩ ብዙሓት ዓበይቲ ኣያታትና ኣርቲስት ኣለዉ ቀዳምነት ክመፁ ዝግብኦም ክመፁ ዘይምኽኣሎም ኣነ ይገርመኒ ምክንያቱ ሓደ ሕቶ ኣሎ ማለት እዩ እሶም ኮነ ኢንተርቪው ዘይመፁስ ኣነ ሞ መን ኮይነ
حريم قالي أنا مؤمن كويني أنا ولا حد يكون كون جن إن شاء الله رب كل عالم ልቦና ይዘረካ እዚ ልቦና ድማ መቸም ትዕትና ኩሉ ግዜ ካብ ብሱላት ድመጽ ነገር እዩ ትሑት ሰብ ድማ ኩሉ ግዜ ዝለዓለ ክብረት ዝጎናጸፍ ንስዩ ንሃፍትና ሪሃም ድማ ብዙሕ ጽቡቕ እንድያ ትገብር ክብረት ይሃበልና ክንብላ እንደሊ ነዚ ዓቢ ስነ ጥበባዊ ድማ ርእይቶኹምን መጎስኩምን ኣብ ኮሜንት ሴክሽን ክትገጥፉሎም ንኹሎም ተስፋ ንገብር ንኹሉ ብዚ ቻነል ዝረኣናዮ ድማ ላይክ ምግባር ሼር ምግባር እናጽዋዕና ናይ ሎማ ኣርስታ ኣብዚ ክንውዲና ኣብ ካልእ ይራኸበና ቴንክ ዩ Solan,